قالها دسمعه نبيت كريستيان كا زهون موبا ذهبه أنا نعوز هون سجان بركة كهو مستنادكا سجان كبرن كدمرو زبل قال سلازلو نزق قال زي تصفى بمقبار إنا نابز مسكنا زلنا تكاونت بيت كريستيان أقدمهم أو قدوس كيركوس أقدمو እግዚአብሔር አምላክ ዛበካ ናይ ተስፋ ቃል ዘክር ካድማ ነህዝብኻ ናብ እግዚአብሔር አምላክ አቅርቦ ትናይ ተስፋ ቃልካ ንዓና ጸጋን በረከትን ከተውህብ ይሞ ለተጸጋን በረከትካን ኃጢአት በደልና ድምጽ ሲግበርልና እንዳበሉ ሁሉ ለይት ክጽልይ ሐዲሩ ስጋ ሐጂ ድማ ቆሙ እንዳበሉም ከመስግኑ ጸኒሖም ስለምንታየም ቅዱስ ቂርቆስን አዲው እየሉጣን ነዚህ ጸጋን ነዚህ ክብርን እዚህ ዘወሰዱ ከማና ሰባት ይም ናይ እግዚአብሔር አምላክ እስትንፋስ ዘለዎም ሰባት ይም ሕፃን ቂርቆስ ወዲ 3 ዓመት አዲው እየሉጣንማ ቆሙ ናይ ጥበብ ሁሉ መጀመርታ ንእግዚአብሔር አምላክ መፍራህ ይውይበል ንእግዚአብሔር አምላክ ይፈርህዎ ስለዝነበሩ ትናይ ክርስትና ህይወቶም አጥንዮም ስለዝሃዙ ማዕጾ ቅድስት ቤተ ክርስቲያን ጥራይ እንኳቁሩ ስለዝነበሩ ልመኖም ንእግዚአብሔር አምላክ ጥራይ ይገብሩ በመንባሮም ምስ ቅዱስ ቂርቆስ 10,134 ናቱ ደቀ መዛሙርቱ ነበርዎ ንእግዚአብሔር አምላክ ዘክብሩ ንቅድስት ቤተ ክርስቲያን ሐሳብን መንፈስን ድጓዙ ዝመላለሱ በትጊዜ ትግን አላዊያን ነገስታት ዝተስኡሉ ናይ ክርስትና ህይወት ከጥፉ ዝጓዙ ዝመላለሱሉ ሰዓትን ጊዜን በመንባሩ እለእስክንድሮስ ለክርስቲያን እንደዓዘ ይቀትል ነበረ የጥፍ ነበረ ስቃይን መከራን የብዛሃሎም ነበረ በዚህ ምክንያት እዚህ አዲዮ ቅድስት እየሉጣን ወዳምቶም ቅዱሳን ናቱስ አብቱ ዝነበሩ ኩሎም ተጓዙ ናበይ ናብ ጠርሴስ ስደት መከራ ሆነ ጭንቀት ሆነ አዲዮ ቅድስት እየሉጣ ቶም ቅዱሳን ማህበራን ተአኪቦም ለእግዚአብሔር አምላክ ተሃቢዮም አፍትና ከተአቆም በሰባት ዝባል ይጸልዩ ለእግዚአብሔር አምላክ የምልኩ ነበሩ አዲዮ ግን እንዳወጣት ናፍት አዲ ትሪ ነበረት ትስል ነበረት ለአዲ ቲ ክርስቲያን አብ ክርስቲያን ዝነበረ ስቃይ መከራን ጸበባን ኩሉ ረአየት እግዚአብሔር አምላክ ትጸልይ ለቶም ክርስቲያን አብዚሃ ትምዕዶም ነበረት ትነግሮም ነበረት حادم عالتقنا بكتمام صوتت زيادما كريستياني إلهم حازوا كم من وجنخي نتيت أملاكيو أملاك قديفكي نجزابير أملاك هذا يومه نزت عواتايزيس قدرلو نعود ما مسؤولات أقربوا له زبل كال تزاروا أنس نجزابير أملاك يزمل أبي أدخي مسبلا أنجلنا ويتي أنا كريستنا يوتي زي ما تبغى الزملالسي بلد قدست يلوطا أنا قل بزح كرداك أي كالني بزح هيلي بالليل نشتاي قل أولاد علني نعو كم صومو السنتك على እግዚአብሔር كنقرك إلى طوم ቅዱስ ቂርቆስ ምስራዮ ሕፃን ጸጋን በረከትን አብልዕልዩ ደሎ ተፈታው ሕፃን ምዃኑ ራይሞ ለእስክንድሮስ ስኻ ካብቲ ዘለኻዮ እምነት ውፃ ነዚ አማልክተይ አምልኽ ንጣዖታተይ ድማ እፀን ማዕጠንት አቅርብ ኢሉ ተዛረቦ በተአነ ዘምልኹ አምላክ ድማ እመን ምስበሎ ስኻ ዘይጠቅም ዕቡድ ዝኾንካ ሰቢኻ ሰማይን ምድርን ዝፈጠረ ዘላለማዊ ዝኾነ አምላክ እዩ ለእግዚአብሔር አምላክ ጥራይ ስገድ እዩ ዝብል ለእግዚአብሔር አምላክ ሰግድ ዝግባካ ስለምንታይ ናብካ ልሰግድ ኣለኻ ኢሉ ተዛረቦ ከቀባጥረሉ ፈተነ ብዙሕ ደኸመ ቅዱስ ቂርቆስ ግን አይከውን እዩ ምስበሎ አብልዕልዩ ሚእቲ አባትር ገሮም ዘበጽዎ ይብል ቅዱስ ቂርቆስ ካብዚ የድሕነና ኣብ ቅዱስ ቂርቆስ ግን ኣብቲ ህፃን ቆልዓ ሚእቲ አባትር ዘበጽዎ መከራን ስቃይን ኣብዝሑሉ እዚ ጥራይ አይ አከለን ምእማን ምስ አበዮም 14 በላቲ ሓፃዊን ይብል አርአዮም ኩናት ዘለዎ ብርቱዕ ኩናት ዘለዎ አርአዮም እሞ تشعته أبنفسي قدوس كيركوس شعته دم أبرسي
ቅድስት ኢየሉጣ ክግበር ቅዱስ ኢየሉጣ ናይ ወዳ መከራን ስቃይን ጸበባን ርያ ናይ ወዳ እጋስ ድማርያ حزنت بخيت يبل ስለዚህ አብ ቅዱስ ቂርቆስ አብ ሸብዓተ አካላቱ ይበል አብ እዝኑ አብ አይኑ አብ አፍንጩ ታንት ድማ አብ ልቡ ተከሉሉ ስቃይን መከራን አብዝሑሉ እግዚአብሔር አምላክ ግን ዘላለማዊ ዝሆነ አምላክ ነው ፈተና የምጽቦ ነት ፈተና ድማ ካቡ ይርሐቀሉ እግዚአብሔር ዘላለማዊ አምላክ ስለዝሆነ ለሁሉ መከራን ስቃይን ካብ ልዕልዩ يطفعሉ ነበረ መላእኩ ቅዱስ ገብርኤል ይሁ የድሕኖ ነበረ እዚ ሁሉ ምስራኤ ግን ዓላዊ ንጉስ ካምን አይካለን ናብ እግዚአብሔር ክቀርብ አይካለን ከም ዝጓዝም አንበሳ ዲያብሎስ ኩሉ መዓልቲ ከስሕተኩም ይጽር አለሞ ተጠንቀቁ ንቁሕ ይበል ቅዱስ ቂርቆስ ነቢዩን ተጠንቅቁን አምላኩ እግዚአብሔር ጽንዓት ስለዝነበረው ጸንዐ በርትዐ ይበል ጸንዐ በርትዐ ስለዚህ ድህሪው ክልተ መንኮራኩር አዳሉ በለ ታይገበር ክሳድ ዝቆርጽ ዘድንን ነፍስ ድማ ካብ ስጋ ክፈል ዝኽእል ነትስቃይ ነትመከራን ሪዮም ቶምሱ ዝነበሩ ድማ ክርዕዱን ክፈርሑን ትካብ ነፍስ ካብ ሰብነቱን ይወፅእ ዝነበረ ጠልግን እቲኣቶም ተመጊቦም ይጸቡ ነበሩ ይበል እግዚአብሔር አምላክ ከምዚ አይነት ጠልን በረከት ከምዚ አይነት ጸጋን በረከትን ካብ ቅዱስ ቂርቆስ እንዳተመገቡ ለትጸል ተመጊቦም ጸጋን በረከትን ይረክቡ ስለዝነበሩ ካብ ኩሉ ጽሜትን ማይ ጽምን ኩሉ ይረዊው በመንባሮም ለቅዱስ ቂርቆስ አምላክ እግዚአብሔር አመስገንዎ ይበል ቅዱስ ቂርቆስ በዚህ ጥራይ አይኮነን ተመከራን ስቃይን ጸበባን ምሰብዛሉ ናይ ወዳተ ቤት ማሰርቲ ደርበዩ ናቤት ማሰርቲ ተደርቢዩ ሁሉ ዲያብሎስ መልአክ መሲሉ ናቡ ቀረበ ደጸናንዕ መሲሉ መከራን ስቃይን ከብዝህ እንደገና ጽንዓት ናይ ህፃን ንሪዮ መከራን ስቃይን ከብዝሃሉ ሽዑ በትምህርተ መስቀል ገሩ በስመ አብ ወወልድ ወመንፈስ ቅዱስ ይሉ ምስባረከ ቲና ዲያብሎስ ሐሳብን መንፈስን ከም ትክፎኑ ጠፈ ይብል ለእግዚአብሔር አምላክ ስም ተመስገነ ይሁን እግዚአብሔር አምላክ አፍቶም ቅዱሳኑ ሐዲሩ ድንቅ ዝኾነ ስራን ተአምርን ይሰርሕ ስለምንታይ ለደቅ ሰባት ምሕረትን ጸጋን በረከትን ክህብ ይሉ ኣብዚ ሰዓት እዚ ተፈላለ አይነት መገዲ ፈተና አንተ መጸ ጸንዒና ክንነብር ናይቶም ቅዱሳን አቦታትና ህይወት ታሪክ ብኮም ኢና ነዘንቱ ዘለና ኣብ ክርስትና ህይወትና ፈተናን ስቃይን ክመጽእ ይኽእል እዩ ነቲ ፈተና ግን እግዚአብሔር አምላክ ካብ ፈተናን ካብ ስቃይን ከውፃና ስለዝኾነ ስለዚህ ንቅዱስ ቂርቆስ ክሳዱ ምስ ቆረጽዎ ዝበሉ ቶም ቅዱሳን ቶም ሊቃውንቲ ቤተ ክርስቲያን ታይሎም አመስገኑ ካብ ክሳዱስ ማይን ጸባን ወጽአ ዘደንቅ ስራሕ እዩ ደም ኮጽ ነይርዎ ካልእ ነገር ኮጽ ነይርዎ ማይን ጸባን ቅድስና ዘለው ህይወት ዘላለማዊ ዝኾነ በረከት ካመን ካብ ቅዱስ ቂርቆስ ተረአየ ነዚር ዮም እኳ ክኣምኑ አይከኣሎን ትናቱ መከራን ስቃይን ምስ በዝሐ ግን ጎይታናን መድኃኒናን ኢየሱስ ክርስቶስ ናብ ቅዱስ ቂርቆስ ተገለጸሉሞ ቅዱስ ቂርቆስ ተሐጎሰ ታይሎም ነይሮም ሕጂ ናይ ኤልያስ ሰረገላ ኣብቲ ናይ ኤልያስ ሰረገላስ ደየበ ኤልያስ ኣብዚ ምድሪ እዚ ክጓዝ ክመላለስ ከሎ ሞት ከይረአየ ናይ ሓዊ ሰረገላ ይድብል ናይ ሓዊ ሰረገላ ካብቲ ደቀ መዝሙር ኤልሳ ፈለዮ ኣብ ማእኸሉ መጺኡ ፈለየ ንቅዱስ ቂርቆስ ግን ቶም ናቱ ኣገልገልቲ ህዝብን ኩሉ እንዳራይዎ ናይ ሓዊ ናይ ኤልያስ ሰረገላ መጸት እሞ ኣብቲ ሰረገላቲ ኣቐሚጡ ዘለዓለማዊ ዝኾነ ንደቅካ ንዓኻ ኣሚኖም ንምድን ንዝማፀኑ ቤተ ክርስቲያንካ ንሰርሑ ሞባ ንዘምፁ ብስምካ ኣሚኖም ናብ ቅዱስ ቤተ ክርስቲያንካ ንዝመፁ ሁሉ አስራት ቦክራት ገይረ ይበቃ ይሉ ናይ ቅዱስ ቂርቆስ ናዲው የሉታ አስራት ቦክራት ተቀብልና ኢና ትናቱ ጸጋን በረከትን አብኩላና ይዕሰል ስለዚህ ህዝበ ክርስቲያን ክረድኦ ክንሕዞ ዝግባአና ነገር እግዚአብሔር አምላክ ምሕረት ክህብ ዝቃሎ ኩሉ ናቱ ዝኾነ ሰማይን ምድርን ዝፈጠረ ዘለዓለማዊ ዝኾነ አምላክ ኮሎ ካልኦት አማልክት ጣዖታትን አይተምልኹ እንዳበለና ኮለና ስለምንታይ ኢና ናብ ካል አምልኮት እንታይ ሲኢና ኢና እግዚአብሔር አምላክ አይሰማዕኩም ነይልና ደቂሱ ዲው
يسمع أملاك ديو زدكس أملاك ديو زدكم أملاك ديو لازم عم تصعي عم قاقو يبل أنا لما مع طول بهم ينقاقو حلو أنت كفتكم لي ناب جزاكم أتوي ساخم دما كبل كسات إيه بلنا زيادة سلازي لازم مع طول بناس سلام انتهي نازينا سلام انتهي ناب لبنا كفاءة تنقل كيف بقى الحزنا نقعد من مرات الزلمة سلام انتهينا كافتنا بيت كريستيان سرعة حقن وسينا فقال እግዚአብሔር زي فقدو سرعان حساب النسرح كذا سقام عاسينا بتناتنا حساب بتناتا فقال بتناتنا وعزو نقعد زلنا سلام انتهينا دمس بيت كريستيان دي يسمع زلنا سلام انتهينا حق እግዚአብሔር لنا كبر دلنا كاف شفتنتنا كاف تقوي زغانا مقدنا نملس عبدالله قدوس كيركوس كبر بعصري زيوم ترايدين حزب زلنا بساعات ساعات سوات كله تقدر قوليلو بلوغو بونستاتي كي تقدس أبكار سنبلت تماي فرفر دابله كتك كالعل كله برتع زغانا ناينا قربات دمتك كمس كله فرحتمو قدوس كيركوس او عدي اي تفرعي زي ما يزي حلافيو زي وعيد الله ما يزي حلافيو اب سبنتنا دمصو غدات يبلون اب እግዚአብሔር አምላክ አፍርድን ደህል ቀሪብና ግን አፍትና ሲኦል እንተ ተደርበና ግን ብዙ ስቃይ መከራን አለና ታይላ ሙዛውል ካውንቲ አብ ሲኦል ምድርባይ ስኒ ክፉዩ ካብ ስቃይ መከራን ደህል ክንደን ስኒ ቅዱስ ቂርቆስ ለአብ እግዚአብሔር ካ ለምንና ክብሩ ይማዲው يدحنا እግዚአብሔር አምላክ ትናቱ ጸሎት በረከት ትናቱ ተጋድሎ አብ ዕሌና ሐዲሩ ንዓላ ጸጋን በረከት የውበና ናይሎም ዓመት ሰላም ልቀና ይራክበና እዚ ቤተ ክርስቲያን እዚ ክሪዮ ኮለና ክንዘውር ኮለናስ ጠቅላላ ካብቲ ቤት